سلام زي خبركم تخطاتل في بين تي في نلوم عربي 15 ميازية زتدالو على زينات تزلكم مسير لخو كم وترك صافت صامي مدباتنا نختكتاتلون عند عدمكو بقدامنت ارأس زينا مسارتاوي ناي مغبي رديت هتص مدهانيتن زصانا 47 مكان ناب تግራይ تبقيسن حوارات هاجرات ግብጽ ተወስዶ ንዘላ ኤርትራውያን ሓተት ተዕዋህ ናይ ምጥራስ ጉምቲ ኮኒኑ ሞስኮቫ ዝተባለት ዓባይ መርከቡ ሩሲያ ኣብ ጸሊም ባሕሪ ጥሂላ ስደተኛታት ብሪጣንያ ኣብ ዝመጽእ ሳምንታት ሓተት ተዕዋህ ናብ ሩዋንዳ ምስጋር ክትጅምር ምዃናን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም مسارتاوي ناي مغبي رديتن هصوص مدانيتاتن زصان 47 مكان ناب تግራይ ተበጊሰን እተን መካይነት ማሊ 14 ሚያዝያ ናብ ትግራይ ከም ዝተበገሳ ዝገልጽ ዘሎ ጽባሕቲ ሓይልታት ትግራይ ተዋፂሮሞ ዝጸንሑ ከባቢታት ዓፋር ከም ዘሰሓቡ ምስ ሓበሩ እዩ መንግስቲ ኢትዮጵያ መንት ሰባው ሓገዛት ኩናት ደው ከም ዘበለ ድሕር ምግላጹ ሓይልታት ትግራይ ውን ነቲ ውሳኔ ብኣወንታ ብምቕጻል ተማሳሊ ስጉምቲ ከም ዝወሰዱም ሓቢሮም እንተኾነ መንት ሰባው ሓገዛት ተኽሲ ደው ናይ ምባል ስጉምቲ ካብ ዝወጃስታት ሓደ ወርሒ ተቃሪቡ ናብ ትግራይ ካብ ጽዕነት 30 መካይን ዝሓልፍ ረዴት ካኣትዋ ይተኻለን حيلتا تግራይ ሰባው ሓገዛቱ ከእቱ ዘይካለሉ መንግስቲ ብዝፈጥሮ ዘሎ መሰናኸል ምዃኑ ክጠቅስን ከሎም በወገን መንግስቲ ኢትዮጵያ ረዴት ናብ ትግራይ ካኣቱ እንተኾይኑ ሓይልታቶም ካብ ክል ዓፋር ከሰሓቡ ይጠልም ምህላው ክስማዕ ጸንሑ ምብጋስ ናይተን 47 መካይን ተስፋ ዘብ ኳን ተኾነ ኣብ ትግራይ ተኸሲት ዘሎም ሰባው ቅልውላው ህጹጽ ፍታሕ ክረክብ ግና መዓልታዊ ረዴት ዝጻና ኣማይት መካይን ናብቲ ክልል ካኣትዋ ኣለወን حوارات هاجرات ግብጽ ነተወስዶ ዘላ ኤርትራውያን ሓተት ተዕዋህ ናይ ምጥራስ ጉምቲ ኮኒኑ ግብጽ ኣብ ዘቀረበ እዋን ዝወሰደቶ ኤርትራውያን ሓተት ተዕዋህ ናይ ምጥራስ ጉምቲ ከም ዝኹንኑ ኪላታት ሰባው መስላት ሕቡራት ሃገራት ገሊጾም እቲ ዘይሕጋውን ብእኩብ ዝካየደን ናይ ምስጓጉ ጉምቲ ንዓለም ለኻዊ ግብረ ሃገረ ግብጽ ዝጻረር ምዃኑ እቶም ኪላታት ኣነጺሮም ኣብ ዘቀረበ እዋን ዝተወሰደን ዝቕጽል ዘሎን ኤርትራውያን ብእኩብ ናይ ምስጓጉ ጉምቲ ብምኹናን ሰመዚ ተወሳኺ ናይ ምምላስ ውጥኖም ብህጹጽ ደው ከብልዎ ጸውያም ክብል ቤት ጽሕፈት ሰባው መስላት ናይቲ ውድብ ኣፍሊጦም ቅድሚ ሕጂ ናብ ሃገሮም ካብ ዝተመልሱ ኤርትራውያን ስደተኛታት ስቅያት ሕማቃት ተሓዛ ግዱድ ምስዋርን ጭውያን ዝርከቦም ምግሃስ መሰላትን ከም ዝገጠሞም ዝጠቐሰት መግለጺ ብእኩብ ዝግበር ምስጓግ በዓለም ለኻዊ ሕጊ ኩልኩሉ ኢሉ ኣብ ዝሓለፈ ወርሒ ኣምነስቲ ኢንተርናሽናል ዝርከቦም ተጣወቕቲ መሰላት እቶም ናብ ኤርትራ ዝተጠረዙ ዘለዉ ስደተኛታት ናብ ኤርትራ ምስኣተው ስቃይ ዝርከቦም ምግሃስ ሰባው መሰላት ከጋጥሞም ከም ዝኽእል ብምግላጽ እቲ ስጉምቲ ደው ክብል ተማሕጺኖም ነይሮም እዮም ኣብ ፈለማ ክልተ ሳምንቲ ናይቲ ወርሒ ጥራይ 31 ኤርትራውያን ናብ ኤርትራ ከም ዝተጠረዙን ሓደ ዕሸልን ክልተ ትሕቲ 7 ዓመት ህፃንትን ዝርከቦም ካልኦት 57 ኣብ ደቡባዊ ክፋል ከተማ ኣስዋን ተኣሲሮም ተመሳሳሊ ዕጫ የጽበዮም ከም ዝነበረን ኣምነስቲ ኢንተርናሽናል ጠቒሱ ነይሩ ካብ ጥቅምቲ 2021 ጀሚሩ ሰመዝ ግብጽ ቆልዑት ዝርከቦም 68 ኤርትራውያን ብሓይሊ ናብ ሃገሮም ከም ዝመልሶም እቲ መግለጺ ጠቒሱሎም ሓያሎ ካብቶም ዝተጠረዙ ናብ ኤርትራ ድሕሪ ምምላሶም ኣይተሰምዑ ኣይተራዩ ሰብ ኣብ ዘይረኽቦም መዳጎኒ ተቐይሮም ከም ዘለው ድማ ይኣምን ይብሉ እቶም ተኸታተልቲ ኩነታት ሰባው መስላት ኤርትራ ዶክተር መሐመድ ዓብዱል ሰላም ባቢከር ዝርከቦም ኪላታት ግብጽ ኣብ ዝተፈላለዩ ዋናት ብዙሓት ኤርትራውያን ስደተኛታት ኣብ ቀይዲ ብምእታው ንገሊኦም ናብ ሃገሮም ኣሕሊፉ ክተዎም ከላም ነገለ ድማ ንዓመታት ኣብ ቀይዲ ሒዛቶም ምጽንሓ ይዝከር ሰመዝ ግብጽ ኤርትራውያን ደቂ ተባዕትዮ ደቂ ኣንስትዮን ቆልዑትን ናብ ሓደጋ ምምላስ ደው ከብልዎ ኣለዎም ኣብ ክንዱ ግብጽ ብዝኣተወቶ ዓለም ለኻዊ መብጽዓ መሰረት ሓለዋ ክህቦም ኣለዎም ክብሉ ጸውዖም ኣለዎም ገለ ካብቶም ነቲ መጽዋዕታት ዘቕርቡ ኪላታት ፍሊቲ ወኪል ኣብ ጉዳያት ዝተጨወዩ ሰባት ብፍላይ ደቂ ኣንስትዮን ቆልዑትን ሲብሃን ሙላሊ ፍሉይ ወኪል ንሰባው መሰላት ስደተኛታት ፊሊፖ ጎንዛሌዝ ሞራሌዝ ከምኡውን ሓደ ንግዱድ ምስዋር ሰባት ዝምልከት ሓይሊ እማም ጉዳያት ሰባው መሰላት ሕቡራት ሃገራት ይርከቦም በሰንኪ ኣብ ኤርትራ ዝቕጽል ዘሎ ጉዱድን ህደረት ኣልቦን ሃገራዊ ኣገልግሎትን ምግሃስ ሰባው መሰላትን ናጽነታትን በኣማይታ ሻዕ ዝውጽሩ ኤርትራውያን ናብ ስደት ክውሕዙ ከም ዝተገደዱ ጸብጸባት ይሕብሩ ነኹነታት ሰባው መሰላት ኤርትራ ንምክታል ብሕቡራት ሃገራት ዝተመዘዙ መርመርቲ ናብቲ ሃገር ከይኣቱ ከም ዝተኸልከሉ ክገልጽ ምጽንሖም ይፍለጥ ሰመዚ ኤርትራ ግን ነቲ ኣብ ልዕሊኦም ዝቐርብ ክስታት ምግሃስ መሰላት ምስሊ ሃገሮም ንምድዋን ዝዓለመ ብምባሎም ክነጽዎ ጸኒሖም
موسكوفا ዝተባህለት ዓባይ መርከብ ውግእ ሩስያ ኣብ ጸሊም ባሕሪ ጥሒላ ሚኒስተር ምክልኻል ሩስያ ዘውፅኦ ሓበሬታ ከም ዝሕብሮ እታ መርከብ ዝሰመጠት ብዘጋጠማ ሙንታግ ምስተጎድአት ድሕሪ ሰዓታት እዩ ድሕሪ ፍንጀራ ጽገና ክግበረላ ናብ ወደብ ሲቫስቶፖል እናተጸጋዕት ከም ዝነበረት እውን ተገሊጹ ኮይኑ ግና ማዕበላት ባሕሪ ክትጻወር ስለዘይካለት ከም ዝሰመጠት ሩስያ ኣሚና ትርከብ ኣብታ መርከብ ዝነበሩ ልዕሊ 500 ኣባላት ሓይሊ ባሕሪ ግና ናብ ካልእ መርከብ ተወሲዶም ህይወቶም ከም ዝተረፈ ተነጊሩ ዩክሬን ብወገና ህይወት ናይታ ውሪት መርከብ ዝቆረጽኮ ኣነ እትብላላ ሞስኮ ግን ኣይተቀበለቶን መርከብ ሞስኮቫ ዕድሜያ ልዕሊ 40 ዓመት ክኸውን ከሎ ኣብ ዙርያ ጸሊም ባሕሪ ሩስያ ትተኣማመነላ ብሄራዊ ኩርዓት ኮይና ትርአ ነይራ ወታደራዊ ኣዘዝቲ ዩክሬን ኔፕቲዩን ዝተባህለ ሚሳኤል ብምትኳስ ኣብታ መርከብ ሓደጋ ከም ዘስዓቡ ይዛረቡ ኔፕቲዩን ሩስያ ኣብ 2014 ንክሪሚያ ምስሓዘታ ኣብቲ ከባቢ ጸሊም ባሕሪ ዘለዋ ስጋትን ምክልኻል ዩክሬን ዘምረተቶ ተወንጫፊ ሚሳኤል ገለገለ ኪላታት ወታደራት ግና ኔፕቲዩን ሩስያ ኣብቲ ከባቢ ዘለዋ መከላኸሊ መጥቃዕቲ ኣየር ሓሊፉ ነታ ሞስኮቫ ዝተባህለት መርከብ ክኻርማ ከም ዝኽእል ይጠራጠሩ እዮም ዝኾነ ኮይኑ ግን ሞስኮቫ ከሰምጥ ብዛዕባ ዝገበራ ነገር ገለልተኛ ወገናት ዝብልዎ ነገር የልቦን ሞስኮቫ በሶቪየት ሕብረት ተሰሪሓ በ1980 ስራሓ ዝጀመረት እያ ዝተፈላልዩ ሚሳኤላት ተሸከምን ልዕሊ 12,000 ቶን ትምዘን መርከብን ኣብ እዋን ቅልውላው ሶርያን ንወታደራት ሩስያ ዓቢ ሓገዝ ከም ዝገበረት ይንገር ከምዚ ዓይነት ዓባይ መርከብ ክሰምጥ ድሕሪ ካልኣይ ውግእ ዓለም ሞስኮቫ ፈላሚት እያ ስደተኛታት ብሪጣንያ ኣብ ዝመጽእ ሳምንታት ሓተት ዕዋህ ናብ ሩዋንዳ ምስጋር ክትጅምር ትኽእል እያ ተባሂሉ بمسارات بريطانيا زوجاتو حدش حتى عواهنا بروندا نايم سلاد بوليسي أتوم قدامو تاوش سامنتات جزي خسجاجرو كم زغلو منجست فليتوم منجست مال أبزوجو منجلتينا بريطانيا بزي حجاوي أجواب بمتاو عواز حتو سدتنياتات نابروندا تسجاجرهم قد يوم أو غره زجبر حدش بوليسي وقعوي كوين اللهم أت بوليسي فرمانتهم كاب فرنسا زي سجرو نابتهاجر السجرو زي تمرعو دك تبعتيو إلى ما زجبره كخونيوم كدامي ሚኒስተር ቦሪስ ጆንሰን ተስጉምቲ ህይወት ብዙሓት ከድህኒ ብምባል ህነ መርበባት አሰጋግርቱን ዝሰብር ምዃኑ ዝምጉት እንተኾነ ግን ተሐለቕቲ መሰላት ስደተኛታት ነትውጥን ሰብኣውነት ዝጎድሉ ክብሉ ይገልጹሉ ድሕረት ውሳነ ህሎም ዓርብ ጥራይ ቆጽሮም ዘይተገለጸ ስደተኛታት ኣብ ዝተፈላለዩ እዋናት ከም ዝሰገሩ ጸብጻባት ገሊጾም ኣሎም ዳይሬክተር ፖሊስ ቤት ጽሕፈት ቀዳማይ ሚኒስተር አንድሩ ገሪፊስ ኣብ ዝሃቦ መብሪ እቲ ውሳነ ብፓርላማ ክጸድቅ ከም ዝደልዮን በመሰረተ ተዘሎና ኢሚግሬሽን ዕዋን ሕግታት ክትግበር ከም ዝኽእልን ተዛሪቡ እዚ መስርሕ ድማ ኣብ ውሽጢ ሳምንታት ወይ ሒደት ኣዋርሕ ክጅምር ከም ዝኽእል ተጠቒሱ ዘይሕጋዊ ዋሕዚ እንተ ኣቋሪጹ ናብ ብሪጣንያ ዘእቱ ውሑስ ሕጋውን ለጋስን ዓብ ኣፍ ደገ ከርሑ ይኽእል እዩ ድማ ኢሉ እቲ ናብ ሩዋንዳ ናይ ምስጋር ውጥን ሓደ ኣካል ናይቶም ናይቲ ብናእሹ ጀላቡ ናብ ብሪጣንያ ዝኣቱ ስደተኛታት ንምግታእ ዝዓለመ ዝዓበየ ስትራቴጂ እዩ በመሰረት እቲ ሓድሽ ውሳነ ሓይሊ ባሕሪ ብሪጣንያ ንማያት መትረብ እንግሊዝ ናይ ምሕላው ሓላፍነት ካብ ሓለዋ ዶባት ክርከብ እዩ ተማለት ሓድሽ ውጥን ቦጌ ኣብ ዝተገለጸሉ ማዕተት 562 ብ14 ጀላቡ ናብ ብሪጣንያ ክሰግሩ ከም ዝኽእሉ ሚኒስትር ምክልኻል ሓቢሩ ኣብ ዝሓለፈ ዓመት 28526 ስደተኛታት በተመሳሳሊ ኣገባብ ምስጋሮም ጸብጻባት ይረዱ ኣብ 2020 ዝነበረ ቁጽሪ ሰገርቲ ድማ 8404 ምዃኑ ይፍለጥ ሓላፊ ሓለዋ ዶባት ብሪጣንያ ዝነበረ ቶኒ ስሚዝ ኣብዛው ቃል ግብራውነት ናይቲ ሕሉፍ ክብል ዝገለጾ ውጥን ንምግምጋም ሳምንታት ክወስድ ከም ዝኽእል ይዛረብ መንግስቲ ሓተት ዕዋብ በነፈርቲ ናብ ሩዋንዳ ክወስድ ኣብ ዝፍትነሉ ግን ሕጋዊ ብድሆታት ከጋጥሙ ምዃኑ ገሊጹ እንተኾነ ግን ነዘን ዝኣትዋ ዘለዋ ጀላቡ ንምዕጋት ካልእ ኣማራጺ እንተልዩ ርግጸኛ ኣይኮንኩን ምክንያቱ ገለ እንተ ዘይጌርና ተወሰኽቲ ሰባት ክጥሕልዮም ክብል ተዛሪቡ ቀዳማይ ሚኒስተር ጆንሰን ኣብዛው መግለጺ የተስጉምቲ ውሕሱን ሕጋውን መስርሕ ዕዋ ክህሉ ኣፍ ደገ ዝኸፍት ምዃኑ ገሊጹ ንቁጠባዊ ረብሓታት ዝኣቱ ስደተኛታት ድማ ነቲ ናይ ዕዋ መስርሕ ክጥቀምሉ የብሎም ክብል ተሰሚዑ ለሊሚቱን ተሐለቕቲ ማሕበራት ዝሓቆፈ ጉጅለ መንግስቲ ነቲ ዝሕንኽን ጨካን ውጥን ዝበሎ ፖሊሲ ከስርዞ ጸዊዖም ኣሎም ሓላፊ ቤት ምኽሪ ስደተኛታት ብሪጣንያ ኢንቨር ሶሎሞን እቲ ውጥን ንዋሕዚ ስደተኛታት ዝገትእ ከም ዘይኮነን እኳዳ ተወሳኺ ስቃይ ዘስዕብ ክብል ገሊጹዎም መርሐ ቀንዲ ተቃውሞ ሰልፊ ኪር ስታመር በወገኑ ቀዳማይ ሚኒስተር ጆንሰን ካብቲ ገጢሞ ዘሎ ፖለቲካዊ ቡድሆታት
ተቃውሞታት ንምህዳም ዝወሰኑ ዘይሰርሕ ውሳነ ክብል ነቒፍዎሎም ካልኦት ተቃወምቲ ፖለቲከኛታቱን እቲ ፖሊሲ ኣፍ ደገ ዝልኩት ጨካን ስጉምቲ ብምባል ተቃዊሞም ኣሎም ገለውን እቲ መስርሕ ልዑል ወጻኢ ዝኽትል ከም ዝኾነ ዝገልጹ ዘ ታይምስ ዝተባሃለ ጋዜጣ ዝውፅኦ ጸብጻብ ንሓደ ስደተኛ ናብ ሩዋንዳ ንውሳድ ካብ 20,000 ክሳብ 30,000 ፓውንድ ዝሓትት ምዃኑ ዝግመት መንግስቲ ኣውስትራልያ ኣብ 2021 ናብ ዝገብሮ ተመሳሳሊ መስርሕ ምስጋር 460 ሚልዮን ፓውንድ ብሪጣንያ ብምውፃእ ን239 ስደተኛታት ጥራይ ከሰጋግር ምኻሉ ተገሊጹ እዩ ብኻልእ ወገን ኩነታት ሰብኣዊ መሰላት ሩዋንዳውን ምስቲ ጉዳይ ብዝተተሓዘ ፍሉይ ቆላሕታ ረኺቡሎም ኣብ ዝሓለፈ ዓመት መንግስቲ ብሪጣንያ ኣብ ዝወፅኦ ጸብጻብ ሩዋንዳ ፖለቲካውን ሲቪላውን ከምኡን ናጽነት ፕረስ ብምግዳባ ነቒፉ ነይሩ እዩ ሩዋንዳ ድሮ ኣብ ሊብያ ዝነብሩ ብዙሓት ኤርትራውያን ሱዳናውያንን ሶማልያውያንን የመናውያንን ዝርከቦም ብኣሽሓት ዝቑጸሩ ስደተኛታት ተቐቢላ ምህላዋ ይፍለጥ እዩ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጸናሕኩም ብልቢ ነመስግን ሰናይ ንዓኹም